جورجو تختتاليت فيلم سالساي معرف حزاد دبخيل الله جورجو كاب أمريكا عدم أي كدوان بركز هيوات كم تزدلي كونت اللي ما جورجو يحسبكم من ديزلو تثبيتن كون النتن ببين مسكونو أبقرانا مجد يركب ندحري دي خملس ويسن قدميتي خقسقس بقعد أمسي أنت مرة عندر عزبل نيرني أي تعاخن جورجو بحق يتعاخن حج خب زعبا مرة عليكم مال علكم جورجو رفي لزعرفو اللي هيوتا من دا يركب You are right نجورجو خم زي ملكوتا جيرنا نحسب يبنا جورجو زهلايسي أبزنا بلا نرسي شم كوطالو زودي مسهولدان ولادئة أتو بهبولو من يقصنو ودخنو هادي مزحد من دي زمسلو زلو ودم زي كون نيزت مغزلو مني أي ولاديني لكي سدراتو علمك بجورجو ودوم يقصنو دا يخونو كم نزات نسوا زلو زمرعو مزودو معنا وحش أتومي أي تحسب الله يندخي تعقس مسجن تقارين الله حدر مسدرا كم يقدولي أغنيكم أنا كل سبيغنا قداي تعقس زكايدو تكال سدرا بيتك أمنتاي كعلبين حاوة غفاءنا زند عم بابا مالها كايدو قداي عند عم بابا مسال على كل خميري فنتير نقاسي دحر زود زأتوتلو سللو نابرا يسلط أو يخون كومي منا يلون اندي قنا خساب حج فقريتن زي وصعد فلتي وكم يزيد عم زرب تزارب اندي خدل زلغي قرز بالك انت لا تزارب مزود انت عند زمدنا يخلوهم اب جورجو حمرت زقبري فت لزانتاتات زعازت فيلم جورجو سالساي معرف نصبح سنبت كلتا قنبوت اب ايري تي في مدب موزايك تخطاتلو عزو السلام تانا تقبلوا زخبركم تعذبتنا لهم ربع 28 ميازيا فرق معلتن فرقان زتلالوه زينا ومستندون في المالنا نمكتالكم بخبر زعدم الشام تولدي فلما كنتاتهم مفخاس قطعات كوفيد 19 نفس وكف زيغا حلاف النزسكم اب ايجيلان وزبا عد غيح بتبكسوكم عباير هيا تسريحه أبزودو بتساتفو هزبن سرحنياتن سفيح وفراتات لمعات تخيلو هادي وزركب متفنان روسيان يوكرين داق مايكي عرق زسق كوين خمزة تحبيل شاينان حموش تاقرات الدوب إيسيانان صار لبدا وحمامات زلون متحبار كحيلات رادي إيروبا وحبرت نكوبانا مفرمد هايث أسترازينيكا كسيسو أب هاجرنا بمخنيات سجات لبدا كورونا فيروس تقاريص وزنحة نتفتاتن أقل جلوتاتن بمدرخو يفخص كم زلوا زفلت يوم أزي نايم مفخاس قطعات كوفيد 19 تسقم تدما ننفس وكف زيجا حرف النزسة كم سلازخنا أب كل بحفشة أب تنتخفتن زلوا تكالات دما بغندو موداي ماسكن محبراوي مرحقن بتبكي ختكبر يجبا بزعبازي وكيل إرينا يوناتان يعبيو بملكع زينا وتصبصاب زدلو تحستولو ميكائيل حدقو كقربي نحن نسقان دحر غيركا نعخان نتي مساقات زلون تكلاخل الله قلت ممرحي نشرط عنا زلو زلو إدنا خنحصاب ماسك خنقبر رحقتنا خنحلل لنا بت من يسرط عنا منقسي زوصو أواج بو تقتيلو كل سب خير كم زلو تي تغمي نعنا حساب زخونه مخاني كمزي كساب حجي خيرنا ياري انا حنا صبوغا كايدا بدرجه حجر كومون ترا خنقصل كنا خاني تي تكبار وصي دلو بغبو كغبر سلازلو نتي توهيبنا دلو عدل بغبو خا خنتقملو خا خنكلالنا بحالايا انا مالتي ماسك خنغبر ريقات كنحلو بب زلنا كنكيت كم زلنا عبي تزازن حبرتان يبونا سلازلنا كلها عاوز بيت كريستيان زنا عبي مسنيش سبعين مسبيتي قلعة بزي ماسكنا بيت كريستيان كي تموتوا أثيد بيت كريستيان تقولوا ماسك أنا ملك اعتراض يكون بيت كريستيان كون كتكملوا نحط أبزو وانزي نحد عمد تقاريصو زتصنحه أقول قلوت مرتي
ኣገልግሎት ህዝባዊ መጓዓዝያን ኣብያተ እምነትን ዳግማይ ስሩዕ ንጥፈታቱ ጀሚሩሎ ዳግመ ምኽፋት መሰረታውን ኣገልግሎታት ድማ ምቕንጣጥ ናይቲ ዓለማዊ ሓደጋ ማለት ከም ዘይኮነ ምግንዛብ ኣገዳሲ እዩ ስለ ዝኾነ ኣብ ኩሉ ቦታታት ብፍላይ ድማ ኣብተን ዳግም ኣገልግሎት ጀሚረን ዘለዋ ትካላት ምጥቃም መሸፈኒ ኣፍን ኣፍንጫን ማስክ ከምኡውን ማሕበራዊ ምርሓቕን ዘይምትንኻፍን ብጥብቂ ክትግበር ግድነት ይኸውን ኣብ ዝሓለፈ ሓደ ዓመታት ኣብ ምክልኻልቲ ለበዳ ዝተመዝገበ ዓወት ብቐንዱ ህዝብን ዝምልከቶም ኣካላትን ኣብ ትግባር እቲ ዝወፀ መምርሒታትን ቅጥዕታትን ብዘረኣይዎ ዕቱብነት ምዃኑ ምግንዛብ የድሊ ተመክሮ ሓያሎ ሃገራት ከም ዘነፅሮ ድሕሪ ምፍዋስ እገዳታት ዝረአ ሸለልትነት ነቲ ሓደጋን ዳግመ ምዕፃውን ዘቃልዕ ስለ ዝኾነ ዜጋታት ዝለዓለ ሓላፍነት ተሰኪሞም ኣብ ኩሉ ምንቅስቓሳቶም ጥንቁቓትን ዕቱባትን ክኾኑ ይግባእ ብዛዕባ እዚ ኤሪና ርእይቶኦም ዝተወከሰቶም ወገናት ኣብዚ መዳይ እዚኦም ዝያዳ ዝፀወጡ ኣመሓዳሪ ቤተ ክርስቲያን ቅድስቲ ስላሴ ቀሺ ተስፋ ስላሴ ስቲፋኖስን ካብ ኮሚቴ መስጊድ ሼክ ዓብደልቃድር ጀላኒ ኣቶ ዓብደላ ሂቡን ኣብያተ እምነት ድሕነት ምእመናን ንምውሓስ ኣብ ምቁፅጻር እጃመን የበርክታ ከም ዘለዋ እንተኾነ ግን እቲ ቀንዲ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ ምእመናን ኣብ ትግባር ናይቶም ቅጥዕታትን መምርሒታትን ክትሓባበሩ ኣተሓሳሲቦም بمسارة ممرحي منقسنا زوصو تختلنا كيس هنا صحجي سالهم زقبرناها نحن نحيش زي مسجن جاء ممرحي تختلو تزبي ماسك جيرو قوموا رحقوا تحليو بيت كريستيان سالم نخسجدني أنا حدا مترو فلولي كلهم زلوا غيرنا نتيزات تسجدون نفس وكف ناتو مسجدي من صاف حيزهم دمت غيرنا ابناتهم سجد كاتو كله اف دغص ان احنا دما ماسك غيرو نزمت كاتو ماسك كي حزن زمت ماسك نحنا ادالينا ماسك نفس وكف سب ندعدلنا نت زي بلو كاتو كلون سانيتايزر الكول حزنا ابيدوم دانصغنا كاتو حمد الله بأجباب تفناتيتهم كسجدهم زلهم غيرنا بهمزي حزنا يلنا في الله قلعت انت زي موتو يمكر معناتو ندحنتهم قبل مالتي ابز مسموتو هاني نحنا نغبرو انتاي غوزغاس اب نفس وقف مسجاد دما انتاي حغبركم زلوها غوزغاس نغبرالنا حلافي اغلغلوت مغعزيا كوباني حارات زوبا ماكل منسي ابراهام فسا غرغش بوغنو ህዝቢ ካብን ናብን ኣብ ዝገብሮ ጉዕዞ ማስክ ክጥቀም ርሕቀቱ ክሕሉ ምትንኻፍ ከወግድን ውልቃው ፅሬት ከዘውትርን ኣገዳስነቱ ዕዙዝ ምዃኑ ብምጥቃስ ብፍላይ ኣብ ምውፋር ኣውቶቡሳት ዝረአ ስርዓት ዘይምሕላው ጠንቂ ምልባዕ ኮሮና ቫይረስ ክኸውን ስለ ዝኽእል ዝምልከቶም ኣካላት ቁፅፅሮም ክሕይሉ ልዕሊ ኩሉ ድማ ውልቀ ዜጋታት ጥንቃቐ ክገብሩን ብንቕሓት ክመላለሱን ተላቢቡ መጓዓዝያ ተጀሚሩ እቲ ህዝቢ ከዓ ስሉጥ ኣገልግሎት ክረክብ ጀሚሩ ኣሎ እንተኾነ ግን ኣብ ገለገለ መንእሰያት ዝረአቲ ናይ ሸለልትነት ናይ ማስኪ ብግቡእ ዘይምኽዳን ኣዝዩ ኣሰካፊ ኮይኑ ኢና ንረኺብና ዘለና ንዓመት መመላእታ ኣብ ምቁፅጻር ትግባር ቅጥዕታት ምክልኻል ኮቪድ-19 ዝነጠፉ መንእሰያት መድሃኔ ገብረ ብርሃን ኣቢሰሎም ቢንያምን ድማ ዜጋታት ትግባር መምርሒ ምክልኻል ኮሮና ንረብሖም ምዃኖም ተገንዚቦም ብግቡእ ከተግብርዎ ስድራቤታት ድማ ኣብ በቤተን ብዛዕባ ሳዕቤኑ ክዝትያን ኣብ ትግባርቲ ቅጥዕታት ዕቱባት ክኾናን ንደቀን ክምኽራን ክከታተላን ኣዘኻኺሮም ማስክ ደግበረ ሰብ ክእለሎ ክስጎግ ኣሎ በርከ ገዛኻ ተመለስ ትብሎ ሽዑ ወይ ካብ ጎደና ገዚኡ ክመፂ ወይ ካብ ገለ ክመፂ ግድነት ነቲ حقها أخم مالي مالتي سبسين نفس وارد خلنا لو أمبر نحن حجي ماسك جور ترحنا عن بالنخل بركنا قدو ما ينخلنا بشارب نخد نو أو بنتسأل نخد نو بس حسن كسي تنقى لنا أبهز بمالتي المزحجي تغفي تزول مسجد بتغرسيانه مجمرتا إيد محتاج بسامنك غرب له قالينا جركا ماسك زي جبرة بقى يسقوق ولا مغنياتوسني سبي خلكم زخل مالتي أبن أزوب عد غيح تقمطو من محدار كابي إيجيلا تقم 6 طريتن مفتاح جنزبو من قلبته من وهايدم بزوسد وتبقسو عباي الرهية سريحهم إذا بتقمطو شوعات عدت تسرحت الرهية بالعل تساتفو هزبي نكرامات كم زركبت أما حدارت من محدار كابي أتو أحمد محمد حبيرم بزي كازي أب ساناكو أب مجراف جراوتي زتكور نتفتات معك أب ماين حامدن مسرح حسبن أب حقاقد
ኣብ ምስራሕ ከትርታትን ዛላታትን ኣብ ቡክራ ኣብ ምስራሕ ራህያ ኣብ ሳርዋ ድማ ምንጭ ማይ ኣብ ምውዳድ ዘተኮረ ወፈራታት ይሰላሰል ከም ዘሎ ኣፍሊጡ ብተወሳኺ ኣብ ጋራደፍ መእለይ ውሕጅ ከምኡውን ካብ ፎላ ሓደጋን ክሳብ ዓዶላይ ዝኣቱ ናይ ሓመድ ጽርግያ ይስራሕ ከም ዘሎ ኣቶ ኣሕመድ ብተወሳኺ ሓቢሮም ተሳተፍቲ ወገኖም ኣብ ዝተፈላለዩ ከባቢታት ንዝሰርሕዎ መጠን ንኡስ ከዘንቲ ማይ ናይ ማሽነሪ ሓገዝ ክግበረሎም ሓቲቶም ኣብ ንኡስ ዞባ ናቕፋ ነበርቲ ምምሕዳር ከባቢ ኣግራዕ ንዝስተ ማይ ሰብን ጥሪትን እተገልግሎም ራህያ ይሃንፅለው ኣብ ከባቢኦም ርኡይ ፀገም ማይ ከም ዘሎ ዝሓበርቶም ነበርቲ ህዝብን ጥሪትን ማይ ንምርካብ ሃልኪ ከም ዝነበሮም ብምጥቃስ በዚ ብምትሕባር ምምሕዳር ንኡስ ዞባ ናቕፋ ዝተደገፈ ስራሕ እቲ ሽግር ከም ዝቃለል ጽኑዕ እምነቶም ገሊጾም እታ ራህያ ኣብ ደረጃ ምዛም ከም ዝበፅሐት ወኪል ኤሪና ሓቢሮም እዚ ከምዚ ኢሉ እንከሎ ሓረስቶት ረህይ ምምሕዳር ከባቢ ኣግራዕ ፍግረ መሬት ብምክልኻል መሬቶም ንምርጋእ ዝጀመረው ዕማም በብዓመቱ ዝምስገን ውፅኢት ይረኽብሉ ከም ዘለው ገሊጾም ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ናቕፋ ኣቶ መሐመድ ሳልሕ መሐመድ ዓሊ ሓረስቶት ረህይ ዘካይዶ ዘለው ንጥፈታት ዓሚ ብውሕጅ ዝተሰብረ ዓግማት ጀሪፋትን መስኖን ብጋቢዮን ናይ ምጽጋን ወፈራታት ኣድማዕ ምዃኑ ኣብሪሁም ኣብ ዞባ ደቡብ ብምኽንያት ሓደ ግንቦት ኣህጉራዊ መዓልቲ ሰራሕተኛታት ብተሳትፎ ህዝብን ሰራሕተኛታትን ሰፊሕ ወፈራታት ልምዓት ተኻይዱ ወኪል ኤሪና መሓር ተስፋይ ንዝለኣኾ ዜናዊ ጸብጻብ ዳናይት ገብረ ህይወት ከተቕርበ ኣብ ዞባ ደቡብ ብምኽንያት ሓደ ግንቦት ኣህጉራዊ መዓልቲ ሰራሕተኛታት ልዕሊ 300 ሰራሕተኛታት ትካላት መንግስቲ ዝተሳተፍዎ ወፈራታት ልምዓት ተሰላሲሉ ኣብ ንኡስ ዞባ መንደፈራ ንኽልተ መዓልታት ኣብ ዝቐጸለ ወፈራታት ኣብ ማእብሪ ሓርበኛታት ከምኡውን ኣብ ከባቢ ዓዲ ሓረ ኣብ ዝርከብ ሕሩም ሕዛእቲ ናይ ምዕቃብ ማይ ሓመድን ምግራብን ስራሕት ከም እተኻየደ ሓላፊ ሃኮስኤ ኣብ ዞባ ደቡብ ኣቶ ተኸስተ ምሕረት ኣብ ገሊጹ እቲ ሓምላይ ወፍሪ ኣብ ኩለን ንኡስ ዞባታት ይካየድ ከም ዘሎን ተበግሶታት ልግሲ ደም ከም ዘጠቓልሉ እውን ብተወሳኺ ኣፍሊጡ እዚ ከምዚ ኢሉ እንከሎ ነበርቲ ምምሕዳር ከባቢ ዓዲ ሓረ ኣብ ዝሓለፈ 2 ዓመታት ኣብ ምዕቃብ ማይን ሓመድን ምግራብን ዘካየድዎ ንጥፈታት ዝምስገን ውፅኢት ይርከቦ ከም ዘሎ ኪላ ምዕቃብ ማይን ሓመድን ኣብ ንኡስ ዞባ መንደፈራ ኣቶ ዕቕባይ ይከኣሉ ሓቢሮም እቶም ነበርቲ ካብ መፋሩ ወርሒ ለካቲት ጀሚሮም ኣብ ሰሙን 2 መዓልቲ እናወፈሩ ንፍግረ መሬት ዝተቃልዐ ቀላጥ ቦታ ብምዝላይ ከምኡውን ኣብ ዝሓለፈ 2 ዓመታት ንዝተተኽለ 1500 ፈልስታት ብምንባይ ኣብነታዊ ስራሕ ይዓሙ ከም ዘለው ኣቶ ዕቕባይ ብተወሳኺ ገሊጹ ኣብ ማሕደሩ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዝሃቡ ሓበሬታ ኣብዚ እዋን እዚ ኣብ 15 ምምሕዳራት ከባቢ ዝርከባ 67 ዓድታት ኣብ ንጡፍ ማእቶታዊ ስራሕ ከም ዘለዋ ብምጥቃስ ዘለናዮ ወቕቲ ኣዝመራ ብምዃኑ ሓረስቶት ምድላዋቶም ብኣጋ ከጻፍፉ ከምኡውን ኣብ መደበር ፈልሲ እኹል ፈልስታት ተዳልዩ ብምህላው ከባቢ ናይ ምግራብ ንጥፈታት ብዝለዓለ ክድፍኣሉ ተላብዩ ስዒቡ ዝቐርብ ዜና ወፃኢ ንምክትታልኩም ደጊመ ብኽብሪ ሃዲኡ ዝርከብ ምትፍናን ሩስያን ዩክሬንን ዳግማይ ከይዓርግ ዘስግእ ኮይኑ ከም ዘሎ ተሓቢሮም እዚ ዝተገልጸ ትማል 27 ሚያዝያ ፕሬዚደንት ዩክሬን ቮሎዲማይር ዜሌንስኪ ሰራዊት ሃገሩ ኣብ መጻኢ ከጋጥም ንዝኽእል ወራር ሩስያ ንምብዳህ ድልው ክኸውን ድሕሪ ምእዛዝ እዩ ፕሬዚደንት ዜሌንስኪ ኣብ ወሰናስን ክሬሚያ ዓስኪሩ ንዝርከብ ሰራዊት ሃገሩ ኣብ ዘስምዖ መደረ ሩስያ ምስ ዩክሬን ካብ ዘዳውብ ከባቢታት ሰራዊታ ስሒባ እኳ እንተላ ኣብ ዝኾነ እዋን ዳግማይ ከተዋፍር ተኽእሎታት ስለ ዘሎ ሰራዊት ዩክሬን ዝለዓለ ሞራልን ድልውነትን ክህልዎ ከም ዝግባእ እዩ ኣተሓሳሲቡ ሚኒስተር ምክልኻል ሩስያ ሰርጌይ ሸይጉ ኣብ ተመሳሳሊ ዕለት ንማዕከናት ዜና ሃገሩ ኣብ ዝሃቦ መግለጺ ሩስያ ጸጥታ ዶባት ናይ ምርጋጽ ኣገዳስነት ምስ ዝዓዝዝ ኣብ ዝኾነ እዋን ሰራዊት ከተዋፍር ድልውቲ ምህላዋ እዩ ሓቢሩ ሚኒስተር ሸይጉ ኣብ መግለጺኡ ኣሜሪካን ኪዳን ሰሜን ኣትላንቲክ ኔቶን ኣብ ኤሮጳ ዝገብርዎ ዘለው ንጥፈታት ጠንቂ ናይቲ ኣብ ዩክሬን ዘሎ ውጡር ጸጥታዊ ኩነታት ምዃኑ ኣስሚሩሎም
ኣብ ዝሓለፈ ሰሙን ሩስያ ምስ ምብራቃዊ ዩክሬን ኣብ ዘዳውብ ከባቢታት ኣኽቲታቶ ዝነበረት ሰራዊት ናይ ምስሓብ ከምኡውን ኣብ ወሽመጥ ክሬምያ በጊሳቶ ዝነበረት ወተሃደራዊ ልምምድ ናይ ምቁራፅ ስጉምቲ ድሕሪ ምውሳዳ ኣብቲ ዞባ ተፈጢሩ ዝነበረ ውጥር ኩነታት ብተዘማዲ ከም ዝሃደ እዩ ክጋውሕ ጸኒሑ ሩስያን ዩክሬንን ድሕሪ ዝጸጥታዊ ወጥሪ ምፍጣሩ ዲፕሎማስኛታት ናይ ምብራር ስጉምቲ ከም ዝወሰዳውን ይዝከር በአንጻር ናይዚ ፕሬዚደንት ዩክሬን ቮሎዲሚር ዜሌንስኪ ኩሎም ወገናት ኣብ ዘላቂ ስምምዕ ምቁራፅ ተኽሲ ክበጽሑ ከም ዝኽእሉ ብምሕባር ኣብ ቀረባ መጻኢ ምስ ፕሬዚደንት ሩስያ ቭላድሚር ፑቲን ቀጥታዊ ርክብ ከካይድ ምዃኑ እዩ ኣብ ዝሓለፈ ሰሙን ኣብ ዝሃቦ መግለጺ ሓቢሩ ነይሩ ቻይና ኣፍጋኒስታን ፓኪስታን ኔፓል ስሪላንካን ባንግላዴሽን አንጻር ለበዳዊ ሕማማት ዘለውን ምትሕብባር ክሕይላ ተረዳድየን እተን ሃገራት ኣብ ዝምርዳእ ዝበፅሓ ትማሊ 27 ሚያዝያ ብመሪሕነት ቻይና ብማንዛብ ዝተኻየደ ናይ ደረጃ ሚኒስተራት ጉዳያት ወፃኢ ርክብ እዩ ሚኒስተር ጉዳያት ወፃኢ ቻይና ዋንግ ዩ ኣብ ዝሃቦ መግለጺ ኣብ ጉዳይ ቀረብ ክታበት ድሕሪ ለበዳ ዝግበር ቁጠባዊ ሕውየት ዝህሉ ምትሕብባር ከምኡውን ንምዕባለ ኩለን ሃገራት ዝውክል ጥጡሕ ኣህጉራዊ ባይታ ምርጋጽ ኣብ ዝብል ዛዕባታት ኣተኪሮም ከም እተዘራረቡ ገሊጹ ምስ ኩሎም ወገናት ብዝተበጽሐ ምርድዳእ ብወገን ሃገሩ ናይ ህጹጽ እዋን ሓደጋ ደገፍ ዝኸውን ትሕጃ ቻይና ደቡብ ኤስያ ንምስራት ንዘሎ ቁርብነት ዝጠቐሰ ሚኒስተር ዋንግ ዩ ቻይና ዝተፈላለየ ሜላታት ብምትእትታው ምስ ካልኦት ዘለዋ ናይ ምዕባልን ምርጋጽ ቀረብን ጸረ ኮቪድ-19 ክታበት ምትሕብባር ንምድልዳል ድልውቲ ከም ዝኾነት ኣረድዮም ኣብታ ኣኼባ ዝተሳተፉ ሚኒስተራት ጉዳያት ወፃኢ ሃገራት ደቡብ ኤስያ ብወገኖም ቻይና ቀረብ ጸረ ኮቪድ-19 ክታበት ንኣብ ምዕባል ዝርከባ ሃገራት ንምርጋጽ ንእትወስዶ ዘላ ተበጉሰታት ሞጊሶም ኤሮፓዊ ሕብረት ኩባንያ መፍረ መድሃኒት ኣስትራዜኒካ ንዝኣተወ ውዕል ቀረብ ክታበት ኮቪድ-19 ከም ዘየተግበረ ብምግላጽ ኣብ ልዕሊኡ ሕጋዊ ስጉምቲ ንምውሳድ ዘኽእል ክሲ ከም ዝመስረተ ኣፍሊጡ ኮሚሽን ኤሮፓዊ ሕብረት ኣብ ዝሃቦ መግለጺ እቲ ስጉምቲ ኩለን ኣባላት ሕብረት ብዝበጽሖ ስምምዕ መሰረት ከም እትወስደ ገሊጹሎም ኣብ ቀዳማይ ረብዒ ናይዚ ዓመት ኤሮፓዊ ሕብረት ኣስታት 30 ሚልዮን ብልቃጥ ክታበት ኮቪድ-19 ካብቲ ኩባንያ ከም እተረከበ ዝጠቐሰ ኮሚሽን ኤሮፓዊ ሕብረት እዚ ካብቲ ዝተኣተወ ውዕል ኣስታት 40 ሚእታዊ ጥራይ ምዃኑ ኣነጺሩ ብዘይካዚ ኣብ ካልኣይ ረብዒ ናይዚ ዓመት እቲ ኩባንያ ኣስታት 70 ሚልዮን ብልቃጥ ከረክብ ትፅቢት ከም ዝግበር ዝሓበረት ኮሚሽን እዚ ድማ ካብቲ ዝተኣተወ ውዕል ኣስታት 60 ሚእታዊ ጥራይ ምዃኑ ሓቢሩ ዘሎ ኤሮፓዊ ሕብረት ኣብ ውሽጢ ኣባል ሃገራት ንዝተሰርሐ ክታበት ንዝግበር ሰደድ ማሕንቆታት ገይሩሉ ከም ዘሎ ዝሕብሩ ጸብጻባት እዚ ድማ እቲ ሕብረት ነቲ ብኩባንያታት ተኣህጉር ዝማዕበለ ክታበት ንምብሓት ዘካይዶ ዘሎ ምዃኑ እዮም ክኢላታት ተዓውዲ ዝገልጹ ዘለዉ ጓቲማላን ሕብራት መንግስታት ኣሜሪካን ሓድሽ ሓበራዊ ሓይሊ ዕማም ምክልኻል ዶባት ብምቋም ዋሕዚ ዘይሕጋውያን ስደተኛታት ንምቁፅጻር ከም እተሰማምዓ መንግስቲ ጓቲማላ ትማሊ 27 ሚያዝያ ኣፍሊጡ ክልቲአን ሃገራት ኣብ ዝስምዕ ዝበፅሓ ፕሬዚደንት ጓቲማላ አሌሃንድሮ ጃማቴዮ ምስ ምክትል ፕሬዚደንት ኣሜሪካ ካማላ ሃሪስ ብማንዛብ ዘካየድዎ ርክብ እዩ ብዝተበፅሐ ስምምዕ መሰረት ኣሜሪካ ብምዕባል ትሕተ ቅርፂ ሓለዋ ዶባት ጓቲማላ ዝውዕል ንዋታውን ቴክኖሎጂካውን ደገፍ ክትገብር እያ እዚ ብምምሕዳር ፕሬዚደንት ጆ ባይደን ዝውሰድ ዘሎ ስጉምታት ዋሕዚ ስደተኛታት ሃገራት ማእከላይ ኣሜሪካ ናብ ሕብራት መንግስታት ኣሜሪካ ብሓፈሻ ዜጋታት ጓቲማላ ሆንዱራስን ኤልሳልቫዶርን ድማ ብፍላይ ከም ዝዛየደ ኣብ ዘጋዋሓሉ ዘሎ እዩ ምምሕዳር ፕሬዚደንት ጆ ባይደን ነቲ ብምምሕዳር ፕሬዚደንት ዶናልድ ትራምፕ ዝኽተሎ ዝነበረ ፖሊሲ ጉዳይ ስደተኛታት ንምቕያር ወጢኑ ይሰርሕ ከም ዘሎ ዝሕብሩ ጸብጻባት ከም ኣካል ናይቲ ዝግበር ለውጢ ምስ ሃገራት ማእከላይ ኣሜሪካ ስምዓት ንምኽታም ይሰርሕ ምህላው የረድሙ ኣብ ስዑድያ ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕነት ወሪዱ ከተማ መካ በቲ ባህርያዊ ሓደጋ ብቐዳምነት በኣሉታ ዝተጸልወት ምዃናየን ማዕከናት ዜና ስዑድያ ሓቢረን እቲ ብርቱዕ ዝናብ ዝዓብለሉ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢታት ኩነታት ኣየር ብምህላው ተወሳኺ ዕንወት ከየስዕብ ዘስግእ ምዃኑ ዝሓበሩ ሰብ ሲቪላዊ ድሕነት ስዑድያ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ
نسعى السرالو زينا ومستندو أبزازي ملو زغط مدبات إيريتي بختكاتلو بخبر عبدم